ገዛይ፣ ሽሻ ሒዝክለይ ጥዑም ዘበን። እተው ኢለኪ ንገዛይ፣ ሽሻ ሒዝክለይ ጥዑም ዘበን ናጽነት። ድርዒ ዘበን ካብ ሕቖይ ክለዓል፣ ዓቐብ ሰማይ ጌርክዮ ዝከኣል። ብርሃን ገጸይ ጌርክኒ ወትሩ ቃል፣ ሃገራዊት ታቦት ዓባይ በዓል። ሻምፓኝ ይከፈት ይቆረስ ሕብስቲ፣ ዓመት ናጽነት ናይ ልደት መዓልቲ። ሰማያት ይድመቕ ብርሺ መብራህቲ፣ ዝኽሪ ንዓኺ ኣብ ልበይ ሓወልቲ። መዓልቲ ናጽነት፣ እዛ ርእሲ ኩለን ኣውደ ዓመታትና ዝኾነት በዓል፣ እንሆ ንመበል 30 ዓመት ንጽምብላ ኣሎና። እዛ ንምምጻኣን ንምዕቃባን ህይወት ኣእላፍ ዝወሰደት ናጽነትና፣ ንሕና ኤርትራውያን ልዕሊ ማንም ህዝቢ ብልዑል ክብርን ማዕርግን ከነብዕላ የምሕረልና እዩ። ስለ ዝኾነ፣ ኣብ መላእ ዓለም ዝርከቡ ኤርትራውያን ብዝተፈላለየ ኣገባብ ብዓቢ ፍስሃን ብልዑል ድምቀትን የብዕሉ ኣለዉ። ኤምባሲ ሃገር ኤርትራ ኣብ ሪያድ ስዑዲ ዓረብ ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን ዮሃና እንቋዕ ንመበል 30 ዓመት ጽምብል ናጽነትና ኣብቅዓና እናበለ፣ ብምኽንያት ናይዚ ዘለናዮ ምትእኽኻብ ዘየፍቅድ ሕማም ኮሮና፣ መበል 30 ዓመት ጽምብል ናጽነትና ንዓርቢ ዕለት 28 ግንቦት ካብ ሰዓት 8 ክሳብ ሰዓት 11 ብቐጥታዊ ፈነወ፣ ማለት ብማንዛ ላይቭ ስትሪም ከብዕሎ ምዃኑ የበስር። ዝኸበርኩም ኤርትራውያንን ፈተውትን፣ ንዓርቢ ዕለት 28 ግንቦት ካብ ሰዓት 8 ምሸት ጀሚሩ ኣብ ዘዘለኹሞ ብምዃን በዚ ዝስዕብ መርበባት ሓበሬታ ክትከታተሉና ብኽብሪ ንዕድም። ፌስቡክ ፔጅ ኤሪትሪያን ኮሚኒቲ ሪያድ፣ ዩትዩብ ኤሪትሪያን ኮሚኒቲ ሪያድ ሳውዲ ኣረቢያ። ሰናይ ቅንያት ናጽነት፣ ዓወት ንሓፋሽ። ኤምባሲ ሃገር ኤርትራ ኣብ ሪያድ ስዑዲ ዓረብ። ኣሰኒ ሰኒ፣ ኣሰኒ ሰኒ፣ ናጽነት ሃገር ኣታ ዘኹርዓኒ፣ ጸልማት ቀንጢጡ ዘበራብረኒ፣ ጸሓይ ኣብሪቑ ሙቐት ዝህበኒ፣ ንስድራ ቤተይ፣ ንኣሽቱ ኣሕዋተይ፣ ኣብ ገዛይ ቤተይ፣ ህይወት ቀደመይ።